ኢየሱስ ፈጺሙ ዘይብሎ በካሪስቲው ተዳሊው ዝቀረበ ምዕራፍ 26 እግዚአብሔር ተተአዚዝካዮ ዝበለጸ ኸፍቅረካዩ ኢየሱስ ፈጺሙ ዘይብሎ ከም ብርሃን ፀሓይ ዘሎ ፍቕሪ ጳውሎስ ኣብ ሮሜን ዘለው እግዚአብሔር ናቱ ፍቕሪ ጥልቂ ብዝኾነ መንገዲ ገሊጽዎ ክብል ነጊርዎም ገና ኃጢአተኛታት ከለና ክርስቶስ ስለና ሞተ ምስኡ ምንም ነገር ክንገብር ወላ እንተ ዘይደለና ንሱ ግን የፍቅረና እዩ ኣብ መጽሐፍ ውሽጢ ዝተጻሕፉ ሕግታት ኩሉ እንተ ተሐስናውን የፍቅረና እዩ ጡፍ እንተ ንብለሉ እንተ ንላገጸሉውን ኣብ መስቀል በመስማር እንተ ንስምሮውን ንሱ የፍቅረና እዩ ስለዚ እግዚአብሔር ሕጂ ካብ ዘፍቅረና ንላዕሊ ንኸፍቅረና ክንገብር ንኽእል ኢና ኢልና ንሓስቦ ንምንታይ እዩ ናይ እግዚአብሔር ፍቕሪ ልክዕ ከም ብርሃን ፀሓይ እዩ ናትካ ባህሪ ኣብ ልዕሊኡ ለውጢ ኣየምጽእን እግዚአብሔር ጽቡቕ ስራሕ ክትሰርሕ ከለኻ ዝበለጸ ኣይፈትወካን ሕማቕ ስራሕ ክትሰርሕ ከለኻ ኸኣ ፍትወቱ ኣብ ልዕሊኻ ኣይቅንስን ናትካ ባህሪ ዝጎድኦ ንዓኻ ዝጠቕሞ ንዓኻ እዩ ንሱ ኸኣ ከመይ ብፍቕሩ ባህ እብለካሎ እዩ ኢየሱስ ብኤፌሶን ቤተ ክርስቲያን ናይ መጀመርያ ፍቕሩኹም ገዲፍኩም ኢሉ ነይሩ ኤፌሶን ብጣዕሚ ካብ ምትሕዋሶም ዝተልዓለ ምንጮኦም ጽንዓቶም መን ከም ዝኾነ ረሲዖም ነይሮም ካብ ሸበድበድ ምባሎም ካብ ምጭናቆም ዝተልዓለ ብናይ ኣቦኦም ፍቕሪ ምዕራፍ ኣብይዎም ነይሩ ናይ ናብራ ጭንቀት ክርብሸና ኸምኡውን ከሕመመና ይኽእል እዩ እግዚአብሔር ንኣና ዘለዎ ፍቕሪ ምርኣይ ደው ከነብል ከለና ብነኣሽቱ ነገራት ንምትላል ዝተጣዓዓምና ንኸውን ስለዚ ንምለሰሉ መንገድና ኸመይ ክንረኽቦ ንኽእል ኣዝዩ ዝለዓለ ናይ ፀሓይ ብርሃን ዘለዎ ኣብ ልዕሊ ዝወደቕካሉ ወይ ዝደኸምካሉ ከም ዝኾነ ዘክር ካብኡ ተመለስሞ ኣቐዲምካ ትገብሮ ዝነበርካ ግበር ንመጀመርያ ጊዜ ኣቦና ከም ዘፍቅረና ክንርዳእ ከለና እንታይ ጌርና ክንጽዕር ኣይጀመርናን ክንጎይ ኣይጀመርናን ንዕኡ ኸነሐጉስ ቀላጽምና ኣየርአናን ሱቕ ኢሉ ደስ ኢልና ምስ ነገራት ብዘይ ተሓዝ ምስ ኩነታትና ብዘይ ራኸብ ፍቕሩ ሞይቕና ብጸጉኡ ረስሪስና ኢየሱስ ንዕኡ ግበር ናብ ስራሕ ኣይትመለስ መሕደሪኻ ምስ ስራሕካ ዘይተራኸበ ሞጎስ ናብ ዘለዎ ብርሃን ዝኾነ ቦታ ግበር ይብል ጽሑፍ እዩ ቀዳማይ ዮሐንስ ምዕራፍ 4 ጥቕስ 19 ንሱ ቅድም ኣፍቂሩና እሞ ንሕናውን ነፍቅር ኢና ምዕራፍ 27 ይቕጽል